سلام سلام سلام. بزا فيديو زيا انتاي كنمهارينا بزعبا ناي كبرتاتن ناي بزح قطرن دبليقنا نزاربولو حد غيسي نصل كنسو ناي بزحات كوينو يسمعنا እቲ መልእኽትና መሓላልፎ እሞ ንዕኡ ንምእራም እዮም ዝመፅእ ዘለኹ ሰናይ ምክትታል ሽኮር ኣይትብላዕ ዶንት ኢት ሹገር ንመን ኢኹም ዝብል ዘለኹ ንዓኻ ኢኹም ዝብለካ ዘለኹ እዚ ድማ ይንረሳዕና እግረ መገድና ኦብጀክት ፕሮናውን ክንመሃር ቀኒና ኢና ሓደሽቲ እንድሕር ኮንኩም ፕሊዝ ምልስ ኢልኩም ነቲ ዝተምሃርናዮ 3-4 ቪድዮ ረኣይዎን መብዛሕትኡ ግዜ እንታይ ኢልና እዮም እዚ ንዓኻ ንዓኺ ንዓኻትኩም ብጌጋ ዳማምፃ ነው ድምፆ እዩ ምክንያቱ እዚ ዩ ማለት እዩ as object pronoun የድዛረብ ዘለኹ as a subject ይኮነን subject pronoun ዘይኮነሲ object pronoun ኣኻ ንኣኻ እዚ እንታይ ኢለኩም ታጌጋ ንገብራ ዘለና ነታ ብሓንሳ ነዚአን ኣብ ሓደ ደብሊቕና እንደገና ድማ ነዛ ቫውል ኣብ ማእኸል ዘላ ናብ ዓ ንቀይራ ትዳማምፃ እዚ ጌጋ ምዃኑ ከዘኻኽር ደሊ ለሚድና ኢና ንዓኻ ንዓኺ ንዓኻትኩም ምባል ግን እዚ እዩ እቲ ቁኑዕ ተባሂልና ነርና ኣብዚ ሓለፈ ሞ ሪቫይዝ ግበርዎን ኢኹም ተመሊስኩም ንዓኻ እየ ግን ዝዛረብ ዘለኹ ሽኮር ኣይትብላዕ ክብለካ ከለኹ ንዓኻ እዩ ሽኮር ኣይትብልዒ ክብል ከለኹ ድማ ንዓኺ ዶንት ኢት ሹገር ንዓኺ እየ ትዛረብ ዘለኹ ኦር በቲ ልሙድ ንዓኺ ንኣኺ for you remember always for is you ድማ ኣብዚ I'm talking about female object pronoun okay ሽኩር ኣይትብልዑ ክብል ከለኹ ብዚ እንታይ ማለት እዩ ሽኩር ኣይትብልዑ ክብል ከለኹ ኣብዚ ንብዙሓት ኣይኮነን እዚ ድማ እቲ ድንግርግር ዝፈጥረልና ሞ ክሊር ክገብሮ መፅአ ዘለኹ ሽኮር ኣይትብልዑ ኣበ ሃይለ እስኹም ማለት እዩ ብሓፂሩ እስኹም ሽኮር ኣይትብልዑ ኖቤ ሃይለ እምበር ንብዙሓት ኣየመልክትን እዚ ኣይትብልዑ ክብል ከለኹስ ኣቶም ቆልዑ ሽኮር ኣይትብልዑ ኣይበሃልን ሽኮር ኣይትብልዑ ንሓደ ዓብይ ሰብኣይ ጥራሕ ኢኹም ክብሎም ዝኽእል ሽኮር ኣይትብልዑ ዶንት ኢት ሹገር ንዓኹም እየ ዓብይ ሰብኣይ ኣበ ሃይለ ንዓኹም እየ ትዛረብ ዘለኹ ንዓኹም በቲ ዝለመድናዮ ኣዘራርባ ድማ ንዓኹም ንብል ግን እቲ ቁኑዕ ኩሉ ግዜ ተና ብራኬት ዘለዋ እቲ ነድሙፀ እዩ እዚ ግን ትግቡእ ክፀሓፍ ዝግብኦ እዩ ንዓኹም ፎር ዩ ሽኩር ኣይትብልዓ ክብል ከለኹ ድማ ንብዙሓት ደቂ ኣንስትዮ ከይመስለና ኣብዚኣ ክነፅራ ዝደሊ ዶንት ኢት ሹገር ክብል ከለኹ I'm talking to senior woman ሽኮር ኣይትብልዓ ሲኒየር ወመን ሽኮር ኣይትብልዓ እምበር ንብዙሓት ኣይኮነን ንሓንቲ ዓባይ ሰበይቲ እዩ ንኣኽን እየ ድዛረብ ዘለኹ ዓባይ ሰበይቲ ኣደይ ለምለም ንዓኽን በቲ ልሙድ ኣዘራርባ ንኣኽን ድማ በቲ ክንፅሕፎ ዝግባአና ፎር ዩ ኣኽን ንዓባይ ሰበይቲ ዩ ራእይዎ ኣብ እንግሊሽ ዩ ዳርጋ ኩሉ ብዩ እዩ ዝውዳእ ኣባና ግን ነፍሲ ወከፍ ኣለዎ ብትግርኛ ሶ ነዚ ፈላሊና ክንፈልጦ ክንክእል ኣሎና ኣብዚኣ ድማ ዶንት ኢት ሹገር ሽኮር ኣይትብልዑ እንታይ ኢለኩም ንሓደ ዓብይ ሰብኣይ ታ እንተወሲኽናላ ግን ንግሩፕ እዩ ግሩፕ ኦፍ ፒፕል ሽኮር ኣይትብልዑታ ሶ ታ ኣይንበስሕን this is wrong form okay sorry for the interruption ሽኮር ኣይትብልዑታ ክብል ከለኹ ንብዙሓት እየ ሪፈር ዝገብር ዘለኹ ሽኮር ኣይትብልዑ ግን ንሓደ ዓብይ ሰብኣይ እዩ ኣብዚና ፈላሊና ክንሪኦ ዘለና ነዚአ ድማ ከዘኻኽረኩም ዝደሊ ደጋጊመ ሽኮር ኣይትብልዑታ ሽኮር ኣይትብልዑ ኣበይ መድሃኔ እስኹም ሽኮር ኣይትብልዑ ሽኮር ክትበልዑ ኣይግባኣኩምን እዩ ሽኮር ኣይትብልዑ ኩልኻትኩም ንስኻትኩም ድማ ኣብዚ ዘለኹም ተምሃሮይ ሽኮር ኣይትብልዑ ኣብለኩም ኣለኹ ዶንት ኢት ሹገር
ንኣኻትኩም ራእይዋ እዚኣ ድማ ኣይትርስዑ ኣኹም ኣኻትኩም means you as project pronoun object pronoun ንብዙሓት ማለት እዩ ንኣኻትኩም በቲ ልምዲ ነድምፆ ድማ ከምዚ እዩ ንዓኻትኩም እየ ትዛረብ ዘለኹ ማለት እዩ ንብዙሓት ንዓኹም ክብል ከለኹ ንሓደ ዓብይ ሰብኣይ እዩ ንዓኻትኩም ክብል ከለኹ ድማ ንብዙሓት እዩ ኣይትብልዑ ክብል ከለኹ ንመን እዩ ንሓደ ዓብይ ሰብኣይ እዩ ኣቦ ዮሃንስ ስጋ ኣይትብልዑ እንዳ ኣቦ ዮሃንስ ሽኮር ኣይትብልዑታ ከምዚታት ይብል ማለት እዩ ሽኮር ኣይትብልዑታ ሽኮር ኣይትብልዑ ንዓብይ ሰብኣይ ሽኮር ኣይትብልዑታ ድማ ንብዙሓት ከምኡ ድማ እዚ ሽኮር ኣይትብልዓ ክብል ከለኹ ሓንቲ ዓባይ ሰበይቲ እዩ ኣደይ ሮማ ወይ ድማ ኣደይ ለምለም ሽኮር ኣይትብልዓታ ክብል ከለኹ ግን ንብዙሓት ደቂ ኣንስትዮ እየን ከምኡ ዝብለን ዘለኹ ንብዙሓት ደቂ ኣንስትዮ ዶንት ኢት ሹገር እዚ ኣብ እንግሊሽ ኣይትቕየርን እያ remains the same don't eat sugar ንሓደ ሰብ ድየ ዝዛረብ ዘለኹ ንሓንቲ ጓል ኣንስተይቲ ድያ ተባዕታይ ድዩ ብዙሓት ደቂ ተባዕትዮ ድዮም ብዙሓት ደቂ ኣንስትዮ ድዮም ኩሉ in English we say don't eat sugar that's it ንኣኻትክን ኣይትብልዓ ንኣኻትክን እዩ ሕጂ ንብዙሓት እየ ዝዛረብ ዘለኹ ንኣኻትክን ከምኡ ዝብለክን ዘለኹ ንዓኻትክን በቲ ንሕና ንብሎ በቲ ዝለመድናዮ ቋንቋ እዚ ግን እቲ ክኸውን ዘለዎ ድማ ኣይንዘክር እዚኣ እንድያ ተቐንዲ መምፅኢተይ ንእግረ መገደይ ግን እዚኣ ይምህረኩም ኣለኹ የዘኻኽረኩም ኣለኹ ሪቪዥን ክኸውን ካብቲ ዝሓለፈ ቪድዮ ዝተምሃርናዮ ቪድዮታት ኣይሚን ንኣኻትክን እዚአንሲ ክልተ ቃላት እየን ወላዳ እዚኣ ሓንቲ ፊደል ትኹን እምበር ቃል እያ ፎር ብእንግሊሽ እዚኣ ድማ ኣኻትክን ትኸውን ኣላ ንብዙሓት ደቂ ኣንስትዮ ኣዝ ኦብጀክት ፕሮናውን ንዓኻትክን ፎር እዩ እዚኣ ድማ ሽኮር ኣይትብላዕ እብላ ኣለኹ ንጓል ሽኮር ኣይትብላዕ she is not to eat sugar ንዓኣ እየ ትዛረብ ዘለኹ ንዓኣ በቲ ንሕና ነድምፆ ክኸውን ዘለዎ ድማ ንዓኣ ኢለ ምሂረኩም እዩ ነይረ ኣብ ዝሓለፈ ተዘኪርኩሞ ንመይነ ትዛረባ ዘለኹ ንዓኣ ዝምልከት ምሳና የላን ግን ሽኮር ኣይትብላዕ ይብላ ኣለኹ ሽኮር ክትበልዕ ይብላን ማለት እዩ she is not to eat sugar ሽኮር ኣይትብላዕ ንዓኻ ይኮንኩም ከምኡ ዝብለካ ዘለኹ ኣጋጣሚ እቲ ኣገባብ ምስ ክልቲኡ ይኸይድ ኮይኑ ግን ሽኮር ኣይትብላዕ ነታ ጓል ኢኹም ዝብላ ዘለኹ ኣይትብላዕ she is not to eat sugar ንዓኣ ዝምልከት ንዓኣ እየ ዝዛረብ ዘለኹ ማለት እዩ ንዓኣ for her ሽኮር ኣይብልዓ ክብል ከለኹ ድማ ንሓንቲ ዓባይ ሰበይቲ እየ ሽኮር ኣይብልዓ ዝብለን ዘለኹ ንብዙሓት ኣይኮንኩን ሪፈር ዝገብር ዘለኹ ንዓባይ ሰበይቲ እዩ ኣብ እንግሊሽ ግን ዘሰይም እዩ she is not to eat sugar ትበልዕ ከምዘይብላ ይዛረብ ኣለኹ ሽኮር ኣይብልዓ ሕጂ ንኣብነት ወደን መፂኡ ምስ ዶክተር ይዘራረብ ኣሎ ኣዴኻ ወይ ድማ እሰን ሽኮር ኣይብልዓ ብል እሰን ብዛዕባ እሰን እዩ ዝብል ዘሎ ንመን ይዛረበን ዘሎ ንዕአን እዚ ተማሂርና ኢና በቲ ንሕና ድምፆ ድማ ንዕአን ንብል ከምዚ ኢልና for her means her እንታይ ኢለኩም n እዚአን ኤክሰፕሽን ናይ ሳልሰይ ኣካል ነጊረኩም እዩ ዝሓለፈ ቪድዮ ግን ታ her ክንብል ከለና n ማለት እዩ ሺ ክንብል ከለና ግን ኦፍኮርስ ሳ ማለት እዩ ሰብ ፍልል እዩ እዚ as subject pronoun እዚ ድማ as object pronoun because ፍልል ያለው she and her ናብዚኣ ድማ ክመፀኩም እየ ሽኮር ኣይብላዕ ኢለዮ ማለት ሲ ሽኮር ኣይብላዕ ሓዉኻ ሕጂ ድማ ናብ እንዳ ዶክተር ኬድካ ሕጂ እቲ ዶክተር ድማ ሽኮር ኣይብላዕ ሓዉኻ ሲ ሽኮር ኣይብላዕ ንዕኡ እዩ ከምኡ ዝብሎ ዘሎ ማለት እዩ ንዕኡ እሱ ሽኮር ክበላዕ ከም ዘይብሉ he is not to eat sugar ሽኮር ኣይብላዕ ንዕኡ እዩ ዝዛረብ ዘሎ ሪፈር ዝገብር ዘሎ ኦኬ ንዕኡ ድማ በቲ ንሕና ዝለመድናዮ ፀሓሕፋ እቲ ድምፂ ግን ከምዚ እዩ ኣይትርስዕዎ for him እንታይ ኢለኩም ነይረ እዩ ዝበሃል him ድማ
her alright زين ዝድገማ ኣብ ዝሓለፈ ስለ ዝገለጽኩልኩም ምድግጋም ኣየድልየን እዩ ሽኮር ኣይብልዑ ሕጂ ሽኮር ኣይብልዑ ድማ ንቦኻ ዓቢ ሰባዮም ሽኮር ኣይብልዑ still ኣብ English he is not to eat sugar the same ኣብዚ the same we say that he's not to eat sugar ሽኮር ኣይብላዕ young person is ዝዛረብ ዘለኹ in English whether the person is young or old the structure remains the same ሽኮር ኣይብልዑ ሽኮር ኣቦኻ ሽኮር ኣይብልዑ ንኦም እየ ዝዛረብ ዘለኹ ንኦም ወይ ድማ ንዕኦም በቲ ንሕና ዝለመናዮ ኣዘራርባ for him ግን እንታይ ማለት እዩ ኦም ኣራይ him ክብል ከለኹ ኦም እያ እዚኣ ኣይንረሳዕ እያ him ኦም ማለት እያ ኦኬ እዚኣ ድማ ኡ ድማ እቲ ሰብ እንተ ደኣ ሻሎ ንእሽተይ እዩ እታ ኦብጀክት ፕሮናውን ንእሽተይ እንተኮይኑ ኡ ትኸውን ዓቢ ሰብኣይ እንተኮይኑ ድማ ኦም ትኸውን ሕራይ ክልቲአን ሂም ማለት እየን ትርጉመን ሂም እየን ዝኾና ዘለዋ ግን እዚኣ ኣብ ናይ ክብሪ እያ እዚኣ ግን ኣብ ኦሪጂናል እያ ሕራይ ኦኬ ሽኮር ኣይብልዑታ ሽኮር ኣይብልዑ ድሕር ኢለን ዓቢ ሰብኣይ ኢልና ደው ኢልና ነርና ሽኮር ኣይብልዑ ሽኮር ኣይብልዑታ ግን ሕጂ ንብዙሓት እየ ትዛረብ ዘለኹ ዘይ እንተ ደኣ ኮይኑ እቲ ሳብጀክት ሂ ኣይኮነን ዘይ ብዙሓት ሰባት እዮም ሽኮር ኣይብልዑታ they are not to eat sugar ማለት they are not to eat sugar they are not to eat sugar ሽኮር ኣይብልዑታ ንመን እየ ትዛረብ ዘለኹ ንኣቶም ወይ ድማ በቲ ዝለመናዮ ኣዘራርባ ንዓኣቶም ኦኬ for them ዘም ማለት እንታይ ማለት እዩ ዘም ኣቶም እዩ ሕራይ ኣብዚኣ ኣይትርስዕዋ ዘም ሚንስ ኣቶም ማለት እዩ እዚ ትርጉሙ ናይ ኦብጀክት ፕሮናውን እዩ ዘም ሚንስ ዘይተኢለ ግን ዘይተኢለ እሳቶም ማለት እዩ ሓቀይ እሳቶም ስለዚ እሳቶምን ኣቶምን ፍልለይ ኣለዎ ኣቶም ክንብል ከለና ኦብጀክት ፕሮናውን እዩ እዚ ድማ ሳብጀክት ፕሮናውን how about this one ሽኮር ኣይብልዓ ተኢለ ንሓንቲ ዓባይ ሰበይቲ እዩ ሽኮር ኣይብልዓታ ተኢለ ግን ንብዙሓት ደቂ ኣንስትዮ እዩ ሽኮር ኣይብልዓ ንሓንቲ ዓባይ ሰበይቲ እዩ ሽኮር ኣይብልዓታ ብዙሓት እየን so they are not to eat sugar ንመን ይዛረብ ኣለኹ ኣተን ሚንስ ዘም ንደቂ ኣንስትዮ as object pronoun እየ ትዛረብ ዘለኹ so be careful ምስትውዓል የድልዮ ኣብዚ so ቪድዮና ኩሉ ግዜ ቀጻሊ ክንመሃር ከለና እታ ዝሓለፈት ቪድዮ ክንሪኣ ክንክእል ኣለና እሞ ቪድዮና ኣብዚ ወዲእና ኣለና ሰሰናይ ጠጥዕሙ ንዓኻትኩም ብሩኻት see you on my next video and bye for now